ኣሕዋት፣ እንታይ ኢና ንርኢ ዘለና? ኣብ ጽምዶ 11 ኣብ ጸሮና ዘጋጠመ ነገር ኣሎ፣ ንሱ ክንሪኦ ኢና። ከምኡ ድማ ወዲ ጣባ ዝበሎ ነገር ኣሎ፣ ብዛዕባ እዚ እውን ገለ ክንብል ኢና። ሻዕብያ ማለት ሓደ ናይ ዓዋሉ ግሩፕ፣ ቤተክርስትያን ከይደ ከማን ኣይፈልጥን። ማዕበል ክፍላይ ድማ ብርጌድ ንሓመዱ ኣስመራ ኣትዮም እዮም እናበለና እዩ። ብዛዕባ እዚ እውን ሓደ ሓደ ነገራት ክንብል ኢና። ብርጌድ ንሓመዱ ኣብ ኣስመራ ኣትዩ። ብዛዕባ ጽምዶ እውን ዝተባህለ ነገር ኣሎ፣ ትርጉሙ እውን ተፈቲሑ ኣሎ። ብዛዕባ ንሱ እውን ገለ ክንብል ኢና። ጽምዶ እኮ እንታይ ማለት ድያ ትርጉማ? ናይ ሕሶት ውህደት ማለት እዩ። ንሱ ጥራይ ኣይኮነን ኣሕዋት፣ እግዚኣብሔር ፈጣሪ ሳጓ ኣለዎ እናበሉና እዮም ነንሸላን። ብዛዕባ ንሱ እውን ገለ ክንብል ኢና። መዓት ሽም ኣለዎ ናይ ኣምላኽ። ኣሃ፣ ሳጉ እዩ ማለት ዶ ሕጂ? ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ናይ ሎማዓንቲ ምድላውና እውን ሓደ ክልተ እናበልና ጀሚርና ኣለና። ክሳብ መጨረሻ ምሳይ ክትጸንሑ እናተላበኹ ድማ ሓደሽቲ ተኸታተልቲ ተሃሊኹም ሰብስክራይብ እናገበርኩም ከምኡ ድማ ላይክ እናገበርኩም ንጀምሮ። ንቐጽል። ሰቐጥ ኣውረድ ሮማ። ኣሕዋት፣ እሞ ሕዚ ከም መጀመሪ ምድላውና ክኾነና ሓንቲ ሓፍትና ዝበለቶ ነገር እኒኦ። ኣብዚ ፍቕሪ እንድኻን ወድያ ናብ ዝበልዎም እቲ ሃብታም ግን ቢያንስ እዙይ ከንብረካ ይኽእል እዩ ትብለና ኣላ እሞ እስኪ ንስማዓዮ። ፍቕሪ እንድኻን በዚኣ ግፋ ተበለኳ ሃፍታምስ ቆፅር ነብር። ኣሕዋት ትሰምዑ ኣለኹም ዲኹም እዛ ሓፍትና? ቢያንስ ንፍቕሪ ንድኻን ናብ ዝበልዎም እቲ ሃብታም ግን ቢያንስ ተነኣሰ ትነብር ኢኻ፣ እናቆፀርካ ኢኻ ትነብር ገንዘብ እናበለትና እያ እሞ እዚ ነገር እዚ ትሰማምዕሉ ዲኹም ኣሕዋት? እዚ ነገር እዚ ክንደየናይ ሞራሉ ናይ ወዲ ሰብ ወዲቑ ከም ዘሎ ዘርኢ ነገር እዩ። ሓደ ሰብ ሰሪሑ ኣብ ክንዲ ምልዋጥ ናብ ካሊእ ምምዕዳው ኮይኑ ኣሎ ኣብዚ ሰዓት እዚ ማለት እዩ ክቡራት ተኸታተልቲ። እሞ እዚ ነገር እዚ ማሕበረሰብና ዝቐትሎ ዘሎ ግጉይ ዝኾነ ኣተሓሳስባ እዩ ክቡራት ተኸታተልቲ። እዚ ነገር እዚ ኩላትኩም ርእይቶ ሃብሉ ማለት እዩ። እታ ሓፍትና ግን ያው እቲ ናይ ባዕላ ዝሃበቶ ርእይቶ ብጣዕሚ መግረሚ ኮይኑ ኣሎ ኣብ ሶሻል ሚድያ ማለት እዩ። እስኪ ንቐጽል። ሕዚ ኸኣ ብዛዕባ ፈጣሪ ሳጓ ኣለዎ ገለ ይብሉና ኣለዉ በዓል ሸላ እሞ እስኪ ንስማዓዮ። ኣምላኽ ማለት እዩ፣ የሱስ ክርስቶስ ማለት እዩ። የሱስ ዳ ናቱ ሽም እዩ ዘሎ፣ መዓስ ሽም ቀይሩ? ሽመይ ጎይታ ናቱ እዩ፣ የሱስ ክርስቶስ ናቱ እዩ፣ ኣምላኽ ናቱ እዩ። መዓት ሽም ኣለዎ ናይ ኣምላኽ። ካብ እሞ ኣምላኽ ሓደ እቲ ሽሙ። ንሕና እሞ ሸላ እንዳበልኩስ ሬጌን ክብለኪ ማለት እዩ። ሬጌን ሕጂስ ሽመይ። ሳጉ እዩ ማለት ዶ? እሞ ሳጉ ማለት እዩ ትብል ዘመን። ሳጉ ይኹን ሽሙ ይመስለኒ። ሽሙ ዳ ካበይ ዝመፀ? ዋ። ሳጉ፣ ሳጉ ገለ ፀውዕዎ ህዝቢ እንታይ? ያ ጎይታ ፈጣሪ እዩ። ጎይታ ፈጣሪ ሰማይን ምድርን እዩ። ጉዳይ ፖለቲካ ከመይ እዩ? ሶምዳ ናይ ቀደም ዳለም፣ ሶምዳ እሞ ኣዳምን ሄዋንን ዳማስን ተወልደ ነው። ቀደም ኣዳምን ሄዋንን እንጂ እንደ ካብ ፍርቂ መሰገለ፣ እሱ እኮ ፍርቂ መሰገለ ይባላል። ኣዳምን ሄዋንን እኮ ኣይተወለዱን። ወጂ ተመን እንታይ መጺዋ? ናይ ኣዳምን ሄዋን ዝተፈጢሮም እዮም ሽዑ። ና፣ ና፣ ና። ኣዳም እስከዚያ ምን አለ? ተወሊዶም ኣይኮኑን ተፈጢሮም፣ ኣምላኽ ፈጢርዎ ዶ ንኣዳም? ሽዑ እዚኣ ምቅርቲ ሄዋን ከኣ ኣብ ጎንኻ ትኸውን ኢሉ ኸኣ ካብ ጎንኹም ኣውፂእና። ካብ ሽዑ ኣብ በረኻ ኔርና፣ ንነብር ኔርና። ሽዑ ሓደ ተመን መፂኡ ነቲ ሄዋን በለስ ብልዒ ኢልዋ። በለስ? ያ። እዚኣ ደኣ ከምቲ ናባና ሰብ ድማ በለስ ብልዒ ኢሎም። ወይ ደሓራ። ወይ በለስ ካብ ማእለያ ዘሎ በለስ ካይተኣዩ። በለስ በሊዓ። ኣሕዋት ትሰምዑ ኣለኹም ዲኹም እዚ ነገር እዚ? መቸም ሸላ ምስዛ ዝዛረባ ዘሎ ዘዋግዓ ዘሎ ዝኾነ በቃ እንድዒ ዘይፈልጡ ድዮም ወይ ከዓ ካልእ ድዮም እቲ ቁም ነገር ኣለዎ እንዲ ትዘረበኦም። ብርግጽ ግን እቲ መጀመርያ ሸላ ዝብሎ ዘሎ ግን እቲ ብዛዕባ ናይ ፈጣሪ ሳጓ ድዩ ገለ ድዩ ሳጓ እዩ ገለ እናበልዎ ዝነበሩ ግን በቃ እንድዒ ብጣዕሚ መግረምና ከምዚ ዓይነት ሰብ እውን ኣሎ እዩ ክብለኩም ደልየ እየ ምፅአዮ። እስኪ ንቐፅል። ሕዚ ከዓ ኩናት ሞኒካን ዕንዱን ተጀሚሩ ኣሎ እሞ እስኪ ንስማዓዮም እስኪ እንታይ ከም ዝበሃሉ ዘለዉ። Sorry to say that. This is fact. ኣብ ፋክት ኢና ንነብር። ደሓን ጆ። ብዛዕባ ባሕሪ ናይ እንታይ ኣላ ኣብ ቅድሚ ኣምላኽ ዋላ በቃ ቅጫ ተምጻልካ። ኣብ ቅድሚ ኣምላኽ ብለካ ዘሎ ክብረተይ። ኮየና መሓሩ፣ ትምላ ገጻን ተውጋን ገለመለ፣ ከይዲ ስፖርት ስርሒ። ስፖርት እናሰርሕ ዘለና ኢና። ስፖርት ምኻድ ስርሒ። ከይዲ ነብሰ ወለ። ግን ተስፋ ቆሪጽኪ ኢኺ፣ ተሃገብረልኪ ስፖርት። ኣብ ዝሓጸረ ግዜ ትኽንፊ ትኾኒ። ትኽንፊ። ኣብ ዝሓጸረ ኣሕዋት፣ ኣነ ግን ዝገርመኒ ሲ፣ እዞም ሰባት እዚኦም መዓዝ መዓዝ እዮም ዝበኣሱ፣ መዓዝ መዓዝ እዮም ዝዕረቑ እኮ በቃ ክርደና ኣይከኣለን። ኩሉ ግዜ ይመጹ፣ ይበኣሱ፣ ይዕረቑ፣ የዋግዑ፣ ይስሕቑ፣ ይጻወቱ። ዋ፣ ኩሉ ነገር በቃ እንታይ እዩ? ኩሉ ነገር ብቐልዲ ማለት ድዩ? ኩሉ ነገር ብዋዛ በቃ። ኣብ ቲክቶክ መጺኻ ትጽርፍ ተብል እሞ ብጽባሒቱ መጺኻ ፍቕሪ ኢኻ በቃ። ብጽባሒቱ መጺኻ ሰሓቕ፣ ጸወታ፣ ጌም ምጽዋት፣ ገለመለ። ዝኾነ ኮይኑ እቲ ምጽዋት፣ ምትዕራቕ ገለ ብጣዕሚ እዩ ጽቡቕ። እቲ ምጽራፍ ግን ንእሽተይ ተትቕንስዎ እየ ክብለኩም ዝደሊ እግረ መንገደይ ማለት እዩ። እስኪ ንቐጽል። ሕዚ ኸኣ ናብ ጾሮና ክወስደኩም እሞ ጉዳይ ጽምዶ 11 ኣብ ጾሮና ተገይሩ ኣሎ። ኣብዚ ነገር እዚ ኸኣ ብዙሓት ወለዲ ናይቲ ከባቢ ተወለድትን በዓል ኣወል ስዒድን ብርሃን ዝተረኸብሉ እዩ። እስኪ እዚ ቪድዮ ንረኣዮ። ልዕሊ ኩሉ ዘሐጉሰና ክቡር እዩ ምግዳልና፣ በይዛ ሓፋሽ ዓለምና እዩ ትቐይሕ ደምና። ኣየ ልዕሊ ኩሉ ኣሕዋት፣ እሞ ከምቲ ዝርእይዎ ዘለኹም፣ እዚ እቲ ዝረኣኹሞ ቪድዮ ኣብ ከባብታት ጾሮናን እገላን ዝተገበረ ናይ ጽምዶ 11 ፕሮግራም እዩ፣ ከም ዝሰማዕኹሞ፣ ከም ዝረኣኹሞ ማለት እዩ። ጽምዶ ሕዚ እውን ይቐጽል ኣሎ። ብኩሉ ከባብታት መደባውቲ መዋስንቲ ዝኾኑ ከባብታት ብኩሉ እናቐጸለ እዩ ዝርከብ። ኣነሲ እንታይ ድዩ እዚ ሓደ ነገር ክብል ዝደለኹ፣ እዚ ፍቕሪ ናይዚ ክልቲኡ ህዝቢ ሲ ክንደይ ደስ ክብለካ እዩ። ናይ ብሓቂ እንድሕር ኮይኑ፣ ካብ ልቢ ዝመንጨወ ጽምዶ እንተኾይኑ፣ ካብ ልቢ በቃ ብቕንዕና ብዘይ ተንኮል ዝመጸ ዓይነት ዕርቂ እንተኾይኑ ሲ፣ እዚ ህዝቢ እዚ ፍቕሪ ኮይኑ ክትርእዮስ ብጣዕሚ እዩ ደስ ዝብለካ። ኩላትና ኸኣ ንፍቕሪ እምበር ንጽልኢ ክንሰርሕ ኣይብልናን ኢለ እየ ዝሓስብ ኣብ ሰዓት እዚ። እቲ ጽምዶ ገለ ዝበሃል ግን ካብ ተንኮል ዝወጸ፣ ነቲ ህዝቢ ንክልቲኡ ከቀራርብ ዝኽእል ናይ ብሓቂ ዕርቂ ክኸውን ኣለዎ ኢለ እየ ዝሓስብ ኣነ፣ ክቡራት ተኸታተልተይ ማለት እዩ። እስኪ ደሓን፣ ብዛዕባ እቲ ጽምዶ ብዙሕ ነገር ክንብል ንኽእል ነይርና ኢና፣ ግን እስኪ ሓንቲ ሓፍትና ኸኣ ኣብዚ ናይ ኣናሊሲስ፣ ናይ ባዕላ ዝኾነ ኣናሊሲስ ሂባትና ኣላ እሞ ትርጉም ማለት እዩ። እስኪ ንስማዓያ፣ ጽምዶ እንታይ ማለት ከም ዝኾነ ክትነግረና እያ እሞ ደሓር ከኣ ገለ ክንብላ ኢና። ጽምዶ እኮ እንታይ ማለት ድያ ትርጉማ? እሺ። ፖላስታ። ሻርኔራ እንድያ። እወ፣ ሻርኔራ ትሽርንራ ትፈትሓ፣ ከማይ እኮ ብኸምኡ እኮ እያ ሕጂ ንላዕሊ ትሽርነር ኣላ። እዚ ከዓ ቁሩብ ባሕሪ ከዓ ቁሩብ ህብ ተብሎም ማለት እዩ። በዚ ከዓ ንእሽተይ ከዓ ቀጠልያ ከዓ ሳዕሪ ከዓ ምግቢ ማለት እዩ። ሕጂ ናይ ሕሶት ውህደት ማለት እዩ። ሻርኔራ እንድያ ግዲ። ሻርኔራ ስለ ዝኾነት ኣብ ዝጠዓመካ ከዓ ፍትሕ ተብላ ማለት እዩ። እዚኣ ኣብ ዝጠዓመካ ከዓ ትገድፋ። እዋ፣ ሻርኔራ እንድያ፣ ቀላል እንድያ። ሽርንር ሽርንር ተብላ። ሕጂ ከማይ ጌርካ ጽምዶ ገለ ትብል ማለት እዩ። ሕጂ ኣነ ጽምዶ ክበሃል ከሎ በዚ ኣነ ዝርዳእኒ ከም ኣነ ማለት እዩ። ሕጂ እቲ ሰብ ከዓ ከምዚ ኣብ ትግራይ ኩሉ ሕሰምን መከራን ገለ ጥሜት ገለ ስለ ዝነበረ በታ ክስታይ እኳ ኢኻ ትኣትዎ፣ በታ በታ ችግሩ። እዋ፣ በታ ጎደሉኡ ማለት እዩ፣ በቲ ስእነቱ ኢኻ ትኣትዎ። ማይ ገለ ባሕሪ ገለ ምስ በለ ሓደ ምስ ከምኡ ናብኡ ምስ ንኽኸይድ መተሓራረፊ ማለት እዩ። ኣሕዋት፣ ትሰምዑ ኣለኹም ዲኹም እዛ ሓፍትና ትብሎ ዘላ? እቲ ጽምዶ ማለት ሲ ናይ ሓሶት ጽምዶ እዩ። ብሻርኔራ እየ ኣነ ዝምስሎ። ክልተ ባንዴራ ኣጠባቢቓ፣ ናይ ትግራይን ናይ ኤርትራን ማለት እዩ፣ ብሻርኔራ ኣጠባቢቓ። እዚ ሻርኔራ እዚ ከዓ ኣብ ደስ ዝበለካ ሰዓት ትኸፍቶ፣ ኣብ ደስ ዝበለካ ሰዓት ከዓ ትዓጽዎ እያ ትብለና ዘላ። እሞ ዝኾነ ኮይኑ ግን እቲ ጽምዶ ናይ ሓሶት እያ ትብለና ዘላ። እንድዒ ኣይንፈልጥን። ናይዛ ቆልዓ እዚኣ ናይታ ትዛረብ ዘላ ተንኮል ግን ብጣዕሚ እዩ ዝገርመካ። ዝኾነ ኮይኑ ንሕና ሕዚ እውን ደጊምና ደጋጊምና ክንብሎ ንደሊ ነገር፣ እቲ ጽምዶ ብተንኮል ዝመጸ ተኾይኑ፣ ብሴራ፣ ንኹናት፣ ንኻሊእ ነገር ዝመጸ ተኾይኑ፣ ሕዚ እውን ጽምዶ ኣየድልየናን። ክቡራት ተኸታተልቲ፣ እዚ ነገር እዚ ንጹር ጌርና ክንርድኦ ኣለና። እቲ ጽምዶ ንሱ ብትኽክል ካብ ልብና ዝመጸ፣ ንዕርቂ ንኽልቲኡ ህዝብታት ዝተሓሰበ፣ ንኽልቲኡ ሓበራዊ ልምዓት፣ ሓበራዊ ዕቤት፣ ሓበራዊ ምትሕልላይ ዝመጸ እንተኾይኑ ግን ኩላትና ክንድግፎ ኣለና እየ ክብለኩም ዝደሊ። ምኽንያቱ ሰላም ስለ ዘይጽላእ። እንተ ንተንኮል፣ እንተ ንኹናት፣ እንተ ንኻሊእ ነገር ንሽርሒ እንተኾይኑ ግን ሕዚ እውን ጽምዶ ኤክስ ክንገብሮ ኢና። ኣየድልየናን፣ ሕዚ እውን ብዛዕባ ጽምዶ ኣየድልየናን ክንብል ኢና። ክቡራት ተኸታተልቲ፣ እስኪ ንቐጽል። ወዲ ጣባ ብዙሕ ነገራት ይዛረብ ኣሎ እሞ እስኪ ንስማዓዮ እሞ መጨረሻ ከዓ ገለ ክንብሎ ኢና። ሻዕብያ ማለት ሓደ ናይ ዓዋሉ ግሩፕ ካብ ኣባሻውል ሰኻርም ነበሩ፣ ገለ ነበሩ፣ ወፂኦም፣ እድሪስ ዓዋተ ዝበሃል ብዕራይ ሰሪቑ ኣብዚ መታሕት ኮማንዲስ ኣሲሮሞ ናይ ሃይለ ስላሴ፣ ሃዲሙ ከይተሓዝ ብብዕራይ ምኽንያት ዝተኮሰ እምበር ተቓላሳይ ኣይኮነን። ንክልቴና ዝፃባእ ሓይሊ እንድሕር መፂኡ ክፅፋዕ እዩ። እዚኣ ደይተዛረብኩ ሕጂ ክዛረብ ክንጅምር ኢና ካብ ሎሚ። ንክልቲኡ ህዝብታት ክትንክፍ ዝመፅእ ሓይሊ፣ ከንበርክኽ ዝመፅእ ሓይሊ፣ ፖለቲካ ክሰርሕ ዝመፅእ ሓይሊ ብክልቲኡ ክፅፋዕ እዩ። ኣይበገሬነት ትብሉ ምሓሩ ዘይንድፈር ምዃንና ከነርእዮም ኢና። ናተይ ቲፎዞ ይትኾኑ። ኣነ ዓዲ ይብለይ፣ ኣውራጃ ይብለይ፣ ወረዳ ይብለይ፣ ዓሌት ይብለይ፣ ሃገረይ ኤርትራ፣ ሃይማኖተይ ኤርትራ፣ ተወሊደ ዝዓበኹሉ ጣባ፣ ኣባ ትግራዋይ ኣብኡ ነይሩ፣ ኣምሓራይ ኣብኡ ነይሩ፣ ዓረብ ነይሩ፣ ኩልና ኣብኡ ነይሩ። ኣነ ብከምዚ ተሃኒፀ ዝዓበኹ ሰብ እየ። ኣብ ኣውራጃ ከእትው እንደልዩ ሃይማኖት ኣይኮንኩን። ኣነ ቤተክርስትያን ከይደ ከማን ኣይፈልጥን። እመኑ ክሓድ። እንታይ ኢልና ኢና ንኣምንን ንኽሕድን? ቤተክርስትያን ዘይምኻድካ ናይ ባዕልኻ ሽግር፣ ናይ ግልኻ ህይወት እዩ እምበር፣ ንሕና ንኣምነሉ ንኽሕደሉን ኣይኮነን። ቤተሰብ፣ እቲ ንሱ ዝብሎ ዘሎ ቃላት ከዓ፣ ያው፣ ኣብቲ ሓደ ሓደ ነገራት ሓቂ ክኾን ይኽእል እዩ ኣይፈልጥን። ኣብቲ ሓደ ሓደ ነገራት ግን ብጣዕሚ ሕማቕ ነገራት ስለ ዝዛረብ እዚ ሰብኣይ እዚ ብዙሕ ግዜ በቃ እንድዒ ከም ፋን በቃ ከምዚ ከስሕቐኒ ይኽእል እዩ ኢለ ስለ ዝሪኦ ዓይነት ሰብ እምበር በቃ ዝኾነ ብቻ ኣይፈልጥን። እስኪ ንቐጽል ናብ ማዕበል ሓውና ከዓ። ማዕበል ሓውና ዝኹሉ እናተዛረበ ጸኒሑ ብዛዕባ ተጋሩ፣ ዝኹሉ በቃ ዝኾነ እናባጨወልና ጸኒሑ፣ ሕዚ ሓውና ኮይኑ ክርከብ ከሎ ዝብሎ ዘሎ ነገራት እስኪ ከዓ ስምዖ። ብርጌድ ንሓመዱ ስልጣን እዩ ዘይተረከበ እምበር ኣብ ኣስመራ ኣትዩ። እዋ። ኤርትራውነቱ ገጥ ኣቢሉ ህዝቡ ኣብ ዋጋ ዕዳጋ ከየእተወ፣ ሃገሩ ኣብ ዋጋ ዕዳጋ ከየእተወ ዝቃወም ጌት ሪኦም ኣይፈልጡን። ብኣና ክሪእዎ። ተረዲኹምኒ? ኤርትራውነቱ ዋጋ ዕዳጋ ዘየእቱ። እዚ ዝሲጠን ዝነበረ ኣይበልና ዶ ረእይዎም እዩ ዝመጽእ። ኣብዚ ኮሚቴ ሕሰቡ። እዚ ኤርትራ ናይ ኤርትራውያን። ዝኾነ ኤርትራዊ ኣብዚ ገዚኡ እዩ። ኣብዚ ክላዘብ እዩ። ደዲ ተቃወመ ሰብ ስግር ማዕዶ ከተዝግሮ። ዘዝበለካ ሰብ ስግር ማዕዶ ከተዝግሮ፣ ክትጃጁ መንእሰይ፣ ድሕሪኡ ተጋሩ ከይብልዎ እስኪ ኢዱ ኖ፣ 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 ከይተሓስቡ፣ ከይተሓስቡ። ሲምፕል ኣይደል። እዚኦም ብምሉኦም ተጋሩ እዮም። ወይ ናብ ትግራይ ትመጽእ፣ ወይ ከዓ ኣብ ኤርትራውነትካ ትመጽእ። ኣሕዋት፣ እሞ ከም ትሰምዖ ዘለኹም፣ እቲ ብጣዕሚ ዘዛርበና ዘሎ ነገር ማለት እዩ። ማዕበል ክፍላይ ዝኹሉ ትግራዋይነት ክጽየፍ ጸኒሑ፣ ዝኹሉ ትግራዋይነት ከንቋሽሽ ጸኒሑ፣ ዝኹሉ ከናእሰና ጸኒሑ፣ መጨረሽኡ ግን እቲ ብጣዕሚ ዝገርመካ ነገር ባዕሉ ጭው ዝበለ ትግራዋይ ኮይኑ ምርካቡ እዩ። እዚ ብጣዕሚ ዝገርመካ ነገር እሞ፣ ሕዚ እውን ካብኡ ንምርሓቕ ዘይገብሮ ነገር የለን፣ ፋሕ ጠርጠር ገለመለ። ዝኾነ ኮይኑ ኣነ ኣብዚ ወዲአ ኣለኹ፣ ሎማዕ ዝነበረኒ ምድላው ዛዚመ ኣለኹ። እዚ ምድላው ዝተመቸኩም ከዓ ሰብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። ዘለኩም ርእይቶ ከዓ ኣብ ኮሜንት ሴክሽን ኣቐምጡለይ ክብለኩም ይደሊ። ሰላም።